ኣብ ወጻእን ኣብ ውሽጥን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና ኣቐዲመ ሰላም ክብለኩም ይፈቱ። ቀጺለ ሎሚ መዓልቲ እንሪኣ ኣሰራርሓ ምግቢ ድማ ብስቴካ ዓሳ እያ ክትከውን። ንዕኡ ንምስራሕ ዘዳለናዮ ኣስቤዛ ኣብ ቅድሜና ኣሎ። ሕራይ ከምቲ ኩሉ መዓልቲ ዝብሎ፣ እዚ ኩሉ ግዜ እየ ክብሎ፣ ምኽንያቱ ኩሉ ግዜ ከዓ ስለ ዘድሊ ንእሽቶይ ኣብታ ማይ ንእሽቶይ በረኪና ጥብ የብል ኣለኹ። በረኪና ኣብ ማይ ኣንጢብና ወይ ኣብ ኣቑሑት እንሓፅበሉ፣ ወይ ድማ ኣሕምልቲ ድዩ ሰላጣታት ድዩ ብዝሕሉ ዝቕረብ ደበለ ክንሓፅብ እንተ ደኣ ኮይንና ነቲ ማይና ንእሽቶይ ድሮፕ በረኪና ጥብ እንተ ደኣ ኣቢልናሉ ኣዝዩ ፅቡቕ እዩ። ባክተርያ ዝበሃል የለን ማለት እዩ። ስለዚ፣ ፅሬትና ኣፀቢቕና ከነዘውትር ኣለና። ኣዝና ክንግደሰሉ ዝግባኣና ቅድሚ ኣብ ምግቢ ምቕራብና ፅሬት እዩ። ናይ ኩሉ ጥዕና መጀመርታ ፅሬት ስለ ዝኾነ፣ ሕራይ ዓሳና ከምዚኣ ኣፅፊሕና ኢና ንቆርፆ። ብስቴካ ክንሰርሕ ከለና ዓሳና ኣፅፍሕ ኣቢልና ንቆርፆ። ከምዚኣ ጌርና ቆሪፅና ኣለና ማለት እዩ። ከምዚኣ ጌርና ቆሪፅና ኣለና። ስለዚ፣ ዓሳ፣ ኩሉ ግዜ ኣብቲ ክምህር ከለኹ ተዛሪበዮ ኣለኹ፣ ኣብ ኣተዓቃቕብኡ ኣዝዩ ኣገዳሲ እዩ ማለት እዩ። ዓሳ ብዝመፆ ኣብ ጎማ ተቆፂሩ ድዩ ብዝተፈላለየ ተቆፂሩ መፂኡ ብዝመፆ ኣብ ፍሪጅ ከነቐምጦ ኣይግባኣናን እዩ። እዚ ኩሉ መዓልቲ እየ ዝብሎ፣ ሕጂ እውን ክትንክፍ ኣቢለ ክሓልፍ እንተ ደኣ ኮይነ፣ ፅቡቅ ጌርና ሓፂብና ኣፅሪና ከምዚኣ ጌርና እንድሕር ደኣ ቀሪብናያ ኣብታ እንቕርበላ ምግቢ፣ ኣብ ምሳሕ ዲና ከነዳልዋ፣ ኣብ ድራር ዲና ከነዳልዋ፣ ኣብታ እንቕርበላ ምግቢ ኣውፅእ ኣቢልና ክንጥቀመላ ንኽእል ኢና ማለት እዩ። ስለዚ ብስቴካ ዓሳ፣ ብብዙሕ መንገዲ ክንሰርሖ ንኽእል ኢና። ተደሊና፣ ፅማቕ ለሚንን ጨውን በርበረ ፀሊምን ጥራሕ ጌርና ክንሰርሖ ንኽእል ኢና። ካብኡ ዝህፍትም ክብለልና እንተ ደኣ ደሊና ከዓ ፐርሰሜሎ፣ ሽጉርቲ ፃዕዳ፣ ፅማቕ ለሚን ኣእቲና ከዓ ክንሰርሖ ንኽእል ኢና። ስለዚ ሕጂ፣ ኣነ በቲ ህፍትም ዝበለ ኣሰራርሓ ይሰርሕ ኣለኹ ማለት እዩ። ፐርሰሜሎ ገብር ኣለኹ። ሽጉርቲ ፃዕዳ፣ ኣብ ሽጉርቲ ፃዕዳ፣ ብዙሕ ማዕድናትን መኣዛታትን፣ ቀመማዊ ዝኾነ ባእታታትን ኣሎ። ስለዚ ኣዝዩ ክንዓቕ ዘይብሉ ኣዝዩ ኣገዳሲ ቀመም እዩ ሽጉርቲ ፃዕዳ። ፐርሰሜሎ ይገብር ኣለኹ። ፐርሰሜሎ ኣርባዕተ ማንካ ጣውላ ይገብር ኣለኹ ማለት እዩ። እንተ ውሒድና ክንውስኽ ንኽእል፣ ፀገም የብሉን። ኣነ ኣርባዕተ ማንካ ጣውላ ተጠቒመ ኣለኹ። ሽጉርቲ ፃዕዳ ሓደ ማንካ ጣውላ ክጥቀም እየ። ፅማቕ ለሚን፣ ንዓሳ ኣዝዩ መኻይዱ ምዃኑ ኩላትና ንፈልጥ ኢና። ስለዚ ኣዚና ክንጥቀመሉ ፅቡቕ እዩ። ኣብ ለሚን እውን ቪታሚን ሲ ንረክብ ኢና። ኣርባዕተ ማንካ ጣውላ ከዓ ፅማቕ ለሚን ይገብር ኣለኹ። ጨውን በርበረ ፀሊምን ክገብር እየ። ቁሩብ ጨው ኣዚና ኢና ክነውሕድ ዘለና ኣብ ድኾነ፣ ምኽንያቱ፣ ጨው እንዳነከና ክንከይድ ኣገዳሲ ስለ ዝኾነ፣ ብፍላይ ንዓበይቲ ሰባት ከነዳልዎ ከለና ጨው ዝወሓደ ዋላ እውን ዘይብሉ ክንገብር ይከኣል እዩ ማለት እዩ። ሓደ ማንካ ሻሂ ከዓ በርበረ ፀሊም። ሓደ ማንካ ጣውላ ዘይቲ ኦሊቭ ክገብር እየ። ነዚ ከምዚኣ ጌርና ኣዳዊስና ብስቴካ ከምቲ ዝበልኩኹም ብክልተ ከነዳልዎ ንኽእል ኢና። ስለዚ ኣብኡ ከለኹ ንእግሪ መንገደይ ዓሳ ብስቴካ ከነዳሉ ከለና ኣዝዩ ንጥዕና ፅቡቕ እዩ። ኮተሌቲ ክንገብር ንኽእል ኢና። ምናልባሽ ኣብ ጣዕሚ ፍልይ ዝበለ ክኸውን ይኽእል እዩ። ኮተሌቲ እውን ዝያዳ፣ መቐረት ክህልዎ ይኽእል እዩ። ኮተሌቲ ማለት ግን ኣብ ባኒ ደፍዲፍና ኣብ ዝረሰነ ዘይቲ ኢና ንጠብሶ። ስለዚ ሕጂ ድማ ኣብዚ ሕጂ በፂሕናዮ ዘለና ሳይንሳዊ መፅናዕቲ መግቢ ኣብ ዘይቲ ዝጥበስ ዘበለ ኩሉ ንጥዕና ጎዳኢ ምዃኑ ኢና ንምሃር ዘለና። ስለዚ ኩሉ ዓይነት ኣብ ዘይቲ ዝቕሎ ዝጥበስ፣ ብፍላይ ኣብ ገዛና ማለት ኣብቲ ናብራና ዝኾነ፣ ኣብቲ እንቆርሰሉ፣ ንምስሓሉ፣ ንድረረሉ፣ ኣብቲ እንነብረሉ ገዛና ኣዚና ኣመጋግባና ከነዕሪ፣ ኣሰራርሓና ከነዕሪ ይግባኣና እዩ። ነዚ እዩ ሚኒስትሪ ዜና ወይ ድማ ሸውሃት ሳይዳ ናይ ጥዕና ኣሰራርሓ ምግቢ ከቕርብ ፈትዩ ዘሎ። ምኽንያቱ ኣብ ገዛና ኣሰራርሓ ኣመጋግባና ኣሰራርሓና ክንልውጥ፣ እቲ ብዘይቲ እንቐልዎ ዘይቲ ክነቋርፆ፣ እቲ ብዘይቲ እንቐልዎ ዓሳ ከነቋርፆ፣ እቲ ዝኾነ ነገር ኣብ ዘይቲ ዝጥበስ ዘበለ ኩሉ ከነቋርፆ። ምኽንያቱ ኣብ ዘይቲ ክጥበስ ከሎ ካልእ ናቱ ዝኾነ ንጥዕና ጠንቂ ዝኾነ ምስኡ የስዕብ ስለ ዝኾነ። ስለዚ ሕጂ ኣብ ገዛና ኣብታ ንነብራ ናብራ ኣብኣ ምእንቲ ከነዕርዮ ብዝኾነ በቲ ዘለና ክንሰርሖ እንኽእል ኣሰራርሓ መግቢ ኢና ንሰርሕ ዘለና። ምኽንያቱ ንጥዕና ዝዓለመ ኣሰራርሓ መግቢ ስለ ዝኾነ። ኣብ ዝረሰነት ባዴላ ኢና ሕጂ። ኣብ ዝረሰነ ዘይቲ ንጠብሶ ክንብል ከለና ንኮተሌቲ ግድን ኣብ ዝረሰነ ዘይቲ ኢና ንጠብሶ፣ ምኽንያቱ ኣሰራርሕኡ ከምኡ ስለ ዝኾነ። ነዚ ከዓ ንጥዕና ኣዝዩ ተባሃጋይ ኣይኮነን፣ እኳ ደኣ ጎዳኢ ነገር ኣለዎ። ስለዚ ቢስቴካ ስጋ ክንሰርሕ ከለና፣ ቢስቴካ ዓሳ ክንገብር ከለና ብደይ ዘይቲ ስለ እንጠብሶ፣ ኣብኡ ከሎ ብዘይ ዘይቲ ስለ እንጠብሶ ንጥዕና ኣዝዩ ጽቡቕ እዩ ማለት እዩ። ትሕዝትኡ ኣይተበላሸወን። ነቲ ዓሳ ብዙሕ ትሕዝቶ ዘለዎ ኣብ ዘይቲ ብምጥባስና ኣብ ካልእ ነገር ቀይርናዮ ኣለና ማለት እዩ። ካብ ጥዕናዊስ ኣብ ዘይጥዕናዊ ነገር ቀይርናዮ ኣለና ማለት እዩ። ስለዚ ብስቴካ ከነዘውትር ከለና ኣዝዩ ጽቡቕ እዩ። ብስቴካ ዓሳ፣ ብስቴካ ስጋ፣ እዚ ኩሉ ኣብ ጥርሑ ባዴላ ዝጥበስ እዩ ማለት እዩ። ብደይ ዘይቲ ዝጥበስ እዩ። ባዴላ እንጥቀመሉ ናንስቲክ ተኾይኑ፣ ዘይሕዝ ተኾይኑ ጽቡቕ እዩ። ዝሕዝ እንተኾይኑ ከዓ ልክዕ ከምዚ ንመጎጎ እንደርዞ ድርዝ ኣቢልና ዘይቲ ኢና ክስታይ ክንገብሮ ዘለና፣ ክንጠብሶ ዘለና። ምናልባሽ ኣብ ሬስቶራንትታት ኣብ ገለ ክጥበስ ከሎ ኣብቲ ግሪል ኣብኡ ከሎ ኣብቲ ፎርኖ እዩ ኣብኡ ከሎ ዝጥበስ ማለት እዩ። ልሙድ ስለ ዝኾነ ወላ ሓንቲ ጸገም የብሉን ብዘይ ቅብኣት። ስለዚ ኣብ ገዛና ከነዳሉ ከለና ከዓ ቅብኣት ዘይብሉ፣ ኣብ ኩሉ ቅብኣት ከነውሕድ ከለና ኣዝዩ ንጥዕናና ጽቡቕ እዩ። ኣብ ዘይቲ ዝጥበስ ዘበለ ኣብ ኩሉ ስራሕና እንተወገድናዮ ጽቡቕ እዩ። ንእግሪ መንገደይ ኣብ ዘይቲ ዝጥበስ ዘበለ፣ ብዘይቲ ዝቕሎ ዘበለ ተስፋ ይገብር። እዚ ኣሰራርሓ መግቢ እንከታተል ዘለና ሕጂ ሽጉርቲ ብዘይቲ ምቕላው ኣቋሪፅና ክንከውን ተስፋ ይገብር። ተዘይቋረፅናዮ እውን ከነቋርፆ ይላቦ። ኣስቤዛና ክሳብ ዝውዳእ ከዚኣ ጌርና በብታራ ንጠብሶ። ብኽልቲኡ ገላቢጥና ምስ ኣብሰልናዮ ነውፅኦ። ጠባቢስና ምስ ወዳእና ብውዕዩ ከሎ ከምቲ ደጋጊምና እንብሎ ዘለና ኣፀባቢቕና ደኮሬሽን ጌርና ንምግቢ ነዳልዎ። ኣብ ምቕራብ ከም ዝደለና ጌርና ክንቆርፆ ንኽእል ኢና። ጠቢስና ምስ ወዳእና ዋላ ከምቲ ንዘዳለናዮ ዓቐን ሰባት ጌርና ቆራሪፅና ክንቅርቦ ንኽእል ኢና። ወይ ቅድሚ ምጥባስና ድማ ከምኡ ዓይነት ጌርና ክንቆራርፆ ንኽእል ኢና። ከምቲ ዘገድሰና ዓይነት ቁፅሪ ናይቲ ኣቀራርባ። ሕጂ ብለሚን ከነመልክዕ፣ ብለሚን ብቆፅሊ ፐርሰሚሎ እዚኣ ሓንቲ ለሚን እያ። ቆሪፅና ፊዮሪ ሰሪሕናያ ኣለና ማለት እዩ። ንደኮሬሽን ቁርፅ ኣቢልና ከምዚኣ ጌርና ኢና ቁርፅ ቁርፅ ኣቢልናየን ዘለና። ስለዚ የመልክዓልና እዩ ድበልናዮ ኩሉ ነገር ክንገብር ፅቡቕ እዩ። ከምቲ ዝበልናዮ ምግቢ ኣሰራርሕኡ ጥራሕ ደይኮነ ኣቀራርብኡ እውን ኣዝዩ ኣገዳሲ ስለ ዝኾነ። ጉዕ እውን ክንጥቀም ንኽእል ኢና። ብዝደለናዮ ኣገባብ ኣመላኺዕና ክንቅርቦ ንምግቢ ብጣዕሚ እዩ ፅቡቕ። ሸውሃትካ ይኸፍት፣ ንኽትሪኦ ደስ ይብለካ። ሕራይ፣ ዓሳና ኣዳሊና ወዲእናያ ኣለና። እዚኣ ብስቴካ ዓሳ እያ። ካብ ኮተሌቴ ብስቴካ ዓሳ ኣዝዩ ከም ዝምረፅ ኣቐዲመ ክገልፆ ፀኒሐ እየ። ምኽንያቱ ኮተሌቴ ዓሳ ኣብ ዘይቲ ኢና ንጠብሶ፣ ብስቴካ ዓሳ ግን ኣብ ደይብሉ ዘይቲ፣ ኣብ ጥሩሑ ባዴላ፣ ኣብ ዝረሰነ ኢና ጠቢስናዮ ማለት እዩ። ስለዚ ኣብ ዘይቲ ዝጥበስ ከዓ በዚ ሕጂ ተበፂሑ ዘሎ ሳይነሳዊ መፅናዕቲ ናይ ምግቢ ኣዝዩ ኣብ ዘይቲ ዝጥበስ ጎዳኢ ምዃኑ እዩ። ስለዚ እንታይ ክንገብር ኣለና? ኣብ ዘይቲ ዝጥበስ ነገር ከነወግድ ይግብኣና እዩ። ኣብ ዓሳ ልዑል ፀዓት ኣሎ፣ ልዑል ፕሮቲን ኣሎ፣ ልዑል ቪታሚናትን ማዕድናትን ኣሎ፣ ጥዑይ ስብሕታት ኣሎ፣ ጥዑይ ኮለስትሮል ኣሎ። ስለዚ ዓሳ እዚ ኩሉ ደሚርካ ክረአ ከሎ ኣዝዩ ሃፍታም ምግቢ እዩ። ዓሳ ኣብ ዝኾነ ክልል ዕድመ ንዘሎ ኣዝዩ ኣገዳሲ ምግቢ እዩ። ድማ ኣዝዩ ከቢድ ኣይኮነን። ካብ ስጋ ዝተፈለየ ዋጋ ኣይኮነን ዝግዛእ። ስለዚ ኣዚና ክንጥቀመሉ ይግብኣና እዩ። እንተ ብውሕድ እንተ ብሒደት እንተ ተጠቐምናሉ ኣዝዩ ፅቡቕ እዩ። ዓሳ ሃፍቲ ናይ ባሕርና እዩ ከዓ። ስለዚ ነቲ ኣምላኽ ዝሃበና ክንጥቀመሉ ኣዝዩ ፅቡቕ ስለ ዝኾነ ኩላትና ብውሕድ ብሒደት በቲ ዘለና ዓቕሚ ክንጥቀመሉ ይላቦ። ናይ ሎሚ ዓሳ ቢስቴካ ኣብዚ ተወዲኣ ኣላ። ኣብ ዝመፅእ ሰሙን ብኻልእ ትሕዝቶ ክሳብ እንራኸብ ኩሉ ሰሰናዩ ንዓኻትኩም። ሰላም ቅነ።